كل سب نناتو دليت حلمي كم زلو مچم فلطيو قال غزاك سرح قال ماكينه هكذا قال انا زبلت كاره قبر قال اباه زبلو بتفات كزاورن كزاناغعن قالون بعقمو درهو كفري ويون ጫማ هكذا يا فين اس اب قربا يخون ابرحو مصاي اب قدميو قال ነገር يقمطي صباح وحسن زخونو ويون فلي علامه اميطو ገንዘብ እንተቆጠበ خا لبا منبر بهمزه بلو አይኮነን كم تدلو ገንዘብ دلو متاني يزبلو ገንዘብ مقطب عبيتكم زخونه زيفلط يلن سلا زخونه خا ام تكبار ضاي فراله انبر سلدي كوهل زي حسب زلو اي مثلنا اما داي نقدي يخون كالوت عودتات ገንዘብ كيقطب بغزا رؤسو زعابي سب سلا زيله ام مقطبن زي مقطبن زلو فللي بقليلو انكرئ كم تحري زمارر عركنا وترخف اخلو زبلو قالوا ولدي ندقم غزا غديفم خدو نعنا دما دخنت بهيتا غديفم لنا خيدم ايو نغرو دخنتوكا بعلها تبغيسكا اتسكرو سلو زخونه دحاني ادا غديفم ملكا انت خدن دلو زغدده ገንዘብ مقطب نناي مصاي هيوت وحس كم زغبرو كلاتنا انسامعلو انت خونوكا مقطب ገንዘብ مقمات ወይ موهلال ጥራይ ገና ዲና እንወስዶ ወይስ ምስካል እሸናሓት ህይወት ኢና ነዛምዶ ገለ ሀብታማት ወይውን ኣብ ደረጃ موهلال ዝበጽሑ ሰባት ከዕልሉ ኸለው ሰሚዕኩም ዶ ትፈልጡ ኣብ ዕላሎም ሃብቲ ንኽገብሩ ዝሕለፍዎ ሳሃሩ እዮም ዝርዝሩ ገሊኦም ውን ይምክሕሉ ክዳን ከይቀየርኬ ኣጥዮ መግቢ ከይቀየርኬ ኣብ ደረጃ በጽሐ ጥራይ እግረይ እናኹትኬ እናስራሕኬ ኣዋህሊለዮ كبلو خلو ناي منفع سمعيتين صبارقهم اذم سبات زياتهم ገንዘብ مؤكاهم طراي امبر بواغا من تاي كم زاكبو زحسبلو اي مسلون ገንዘብ نخوكبو زخسرو زي تكا نغرات كم زلو انت زغنازبو طعسا خصمعم خاله امور ماني تيبس هذا بزي ميلاكو اطب زفتنسب አጋጣሚታቱ ከገልጽ ከምዚ ኢሉ ነይሩ ኣብ مقطب ገንዘብ ዘጋጠመኒ ዘይርሳዕ ተመክሮ ከዕልለኩም ገንዘብ ንኸዋህልል ምእንቲ ወላት መግቢ ኣብ ምድራው ዝሕልፎ ጻዕርን ግዜን ኣብ ስራሕ ንኽሕልፎ ብርክት ዝበለ ሳምንታት ኣብ ግዜ ምሳሕ ፉል ጥራይ መገብ ነይረ እዚ ክገብር ከለኹ ከብደይ ብሕርቃን ብዝመስል ምጉርምራም እናእወየ ከሎ ከይተገደስኩ ቀጺለ ምክንያቱ ዝበዝሕ ግዜ ኣብ ስራሕ ኣሕልፎ ስለ ዝነበርኩ እየ دحر سامنتات جن حميمة ناي معناتو تاقم غيره شعو ناي تعنا مخاري مسكتكو ناي فرق ساعات مهري بني $400 بما أخفلوني إذا متأن جنزب كاب كافي إنا متأكو تعي مقبين همقب أخولي نيرو لعل خل دما اتكن دزخانة ناي تعنا مخصب مهالوني بزت رايقنا يبقى أخون نايت عنا أمخاريي أولترا ساوند خقبر عزيزوني أوغا لعلمي $100 كفيلة دمر ناي واتساي زقبر كو غنزب كابتن نبر أمغا قبايزو صول لعلي يهينو أبرس زي لعلي زقبا الناس رحكو كابزت أرعام كو غنزب لعلي $500 مخفالي بسنا أمرو بأكال يهم بغنزب تقوديه إزي مسقط أمني دما نابس رحي تعي مقبقواتي رمخات جمركو إذا قبل كله إنه أطبو جنزب بواقات عننا كخون كم زيبلو نمنقاري كم زبالة نايم قطب لمدي بكي انت تبهلي مرز نتو قطبي ترايز قدو ايكونن نسو زقال صدراي خونو ويتصبيتون تلكمتيوم بسنك بكي فول تراي اناتا مقبس سرح سب نتوم كاوز صبايو انتاي كهوبام نصبان خيب بحلفي اب هسانات اب عدمان سنتوم نحوارو زي قدوم أكلاو نعمراهم بقعد زهان صلو غزي سلازخونه بقبو كليو يزغبو انت زي كوينو غنا ابن سنتهم بأمرو يخون بأكل بكل مداي دخومات يخون بعقن يخون معززات مغبي مستوى صعولتكا اب تمرتي يخون اب سراح كنف انت تصبخاي دما كي زراكا فركم مصباي يوسد
ፈላጣት ናይ ዝዓውዲ ኣብ መጻኢ ንኸቢድ ወጻኢታት ካብ ዘቃልዑ ዓይነት ኣቆጣጥባ ገንዘብ ዘይወፅእ ሰብ ክሳራ እምበር ምውህላል ከም ዘይጀመረ እዮም ዝሕብሩ። ቅድሚ ኩሉ ወዲ ሰብ ኣብ ጽቡቕ ኩነት ኣእምሮን ብቑዕ ኣካላትን ኮይኑ እዩ ክሰርሕ ዘለዎ። ኣብ ከምዚ ዝበለ ኩነት ውፅኢት ስራሕ ዝያዳ ኣድማዒ ይኸውን። ብቑዕ ንኽኸውን ከዓ ብቐዳምነት ንገዛእ ነብሱን ዝግባእ ክንክን ክገብረላ ኣለዎ። ክምገብ፣ ክዘናጋዕ፣ ክመሃር ኮታ ኩላቶምቶም ንጥዑይ ሰብ ዘድልይዎ ነገራት ክኸስሮም ኣይግባእን። ነዚኣቶም ሸለል እንተደኣ ኢልዎም ግዚኦም ፀብፂቦም ኣብ ክሳራ ከም ዘእትዎ ወላ ሓንቲ ጥርጥር የብሉን። ብሕልፊ ድማ በዓል ሙሉእ ጥዕና ዝኾነሉ ዕድል ከምልጦ የብሉን። ዘይትካእ ሃብቲ ጥዕና እናጎደለካ ገንዘብ ኣይትብቃቕ ድማ ይብሉ ለባማት። ኣቦይ ኪዳነ ብምቁጣብ ኣዝዮም ፍሉጥ እዮም ነይሮም። ብቐደሞም ዓቕሞም ከይገብሩ ክንዲ ገለ ዝኸውን ካሳ ሰሪሖም ክሳብ ሕጂ ሰልዲ ይውትፍሉ ኣለዉ። ዕድሚኦም ናብ 70 ኣቢሉ በፂሑ ከብዶም ከይመልኡ 7 ዓመት ዝኣክል ናብ ካሳ እናጎዩ ኣሕሊፎሞ። ክሳብ ሕጂ ጠላሕ እኳ ኣይበላን። እንድዒ እምበር ብ20 ዓመት እውን ትመልእ ኣይትመስልን። ሓንቲ ጨረቓይ እንታይ ኢልዎም መስለኩም? ኣቦይ ኪዳነ ናይ ሳንዱቕ መግዝእ እኮ ኣኺሉኩም እዩ፣ ካብኡን ላዕሊ እንታይ ክገብረልኩም እዩ? ደጊም ናብ ዓዲ እግዚኣብሔር ይኹም ማለት እዩ። ንሶም ግን ኣይተረድኦምን። ገንዘብ ምውህላል ንበይኑ ኣብ ርእሶም ምስ ሰፈረ ብዝኾነ ይኹን ዋጋ ዘዝሓዝዋ ናብ ካሳ ዘይመልአት ሓሚሞም ዓራት ሒዞም ኣብ መወዳእትኡ ከዓ ክንደይ ከም ዘዋህልሉ ክፈልጡ ዕድል ከይገበሩ ነዛ ዓለም ከይዶምላ ንነፍሶም እናተኸናኸኑ ዘዋህልሉ ነይሮም እንተዝኾኑ ናይ ፈጣሪ ዳ እዩ እምበር ምስ ጥዕንኦም ቁርብ ምጸንሑ። ኩላተን ኣዴታት ሓደ ከም ዘይኮና እፈልጥ እየ። ግን ገሊኣተንስ ገንዘብ ንኽእክባ ዘሕልፍኦ ተዓብ ዘገርም እዩ። ንግሆ ናብ ዕዳጋ ዝወፃ ቅርሺ ወይ 2 ቅርሺ ዝጎደለ ዋጋ ንኽረኽባ ብፀሓይን ንፋስን ክሳብ ሰዓት 1 ወይ እውን ልዕሊኡ ኮለል ክብላ ይውዕላ። መሳኪን ገዛ ምስኣተዋ ኩሉ ነፍሰን እስትራባ ኮይኑ ግምስስ ይብላ። ብፀሓይን ንፋስን ቀምሲለን ንዳሕራይ ዝኸውን ዕርቡን ሕማም ይቐምጣ። ምናልባት ተቃጣቂጠን ገለ መጠን ገንዘብ የትርፋ ይኾና። እቲ ንሰን ዝቃጣቀጥኦ ግን ብገንዘብ ዝተካ ኣይኮነን። ምቁጣብ ማለት ገንዘብ ምውህላል ጥራይ ኮይኑ ስምዓና ኣይንሰኣንን ኢና። ካሳ ወይ ባንኪ ከም ዘበርከተ እምበር ካብ ነፍስና እንታይ ዝጎደለ ኣይርዳኣና። ምቁጣብ ማለት ገንዘብ ምውህላል ጥራይ ኮይኑ ስምዓና ኣይንሰኣንን ኢና። ካሳ ወይ ባንኪ ከም ዘበርከተ እምበር ካብ ነፍስና እንታይ ከም ዝጎደለ ኣይርዳኣና። ገንዘብ በቃ መከራ ይጽበ ዝተባህለካ ካብ ባዶ ኣይኮነን። ጥቕልል ብዝበለ ኣዘራርባ ምቁጣብ ማለት ኣብ ኣጠቓቕማ ገንዘብ ውሕሉል ምኻን ማለት እዩ። ካሳ ወይ ባንክ ምምላእ ንበይኑ እኹል ኣይኮነን። ብልቦናዊ መንገዲ እንተዘይተገይሩ እቲ ዝተዋህለለ ገንዘብ ነቲ ዝሒሩ ዝስዕብ ዕንወት ከይኾነ ኣይተርፍን። ሓያሎ ካባና ክንሓምም ከለና ኣብ ባንኪ ገንዘብ እንተጸኒሑና ቅሳነት ይስምዓና። ንጥዕናና ብገንዘብ ክንሸጦ ከም ዝጸናሕና ግን ኣይንግንዘቦን። ኣብ መወዳእታ ግን ሓደ ነገር ንግንዘብ፣ ጥዕናና ብገንዘብ ከም ዘይርከብ እዩ። ስለዚ እዩ ድማ ኩሉ ነገር ደረት ከም ዘለዎ ዝዝረብ። ምቁጣብ መጻኢ ኣብ ምውሓስ ኣገዳሲ ምዃኑ ሰናይ እዩ። ስለዚ እዩ ድማ ወዲ ሰብ ነታ ከመይ ከም እትመስል ዘይፈልጣ ጽባሕ ተዳልዩ ክጸንሓ ዝረባርብ። ጎትሩ ንጽባሕ እናበለ ይዓቁሮ ኮይኑ ግን ንጽባሕ እተዓቁሮ ነገር ብዓቆኑ ክኸውን ኣለዎ። ክሳብ ነታ ናይ ሎሚ ህይወት እናተበላሸወ ኣብ ጽባሕ ዝያዳ ዋጋ ዝሓትት ዝኸውን እንተኾይኑ ግን ምቁጣብ ዘይኮነስ ዕድመ ምቕንጣብ እዩ። ስለዚ ናይ ምውህላል ሜላና ከመይ እዩ ዝብል ሕቶ ጽባሕ ዘይኮነ ነገራት ከይተበላሸው ከሎ ኣብ ሎሚዩ ዝውሰን።